ጓል ቀዳማይ ሚኒስትር ኢትዮጵያ ነበር መለስ ዜናዊ ሰምሃል መለስ ኣብ ከተማ መቐለ ከም ዝተኣሰረት ተገሊጹ። ወላዲታ ወይዘሮ ኣዜብ መስፍን ሰምሃል ኣብ ከተማ መቐለ ከም ዝተኣሰረት ትማሊ ምስማዓ ንቢቢሲ ሓቢራ። ምእሳራ ትማሊ ድሕሪ ሰዓት ምሸታ ምሸት ኢና ፈሊጥና። ብቐዳማይ ቀዳም ክኸይድ ፍቓድ ጠይቐዮም ነይረ። ሽዕኡ ትድለ ምዃና ካብ ሓደ ኦፊሻል ናይ ኣርሚ ነጊሩኒ ነይሩ። ትድለየሉ ሪዝን ኣይነገረንን። ሶ ዲቴይልስ ሕጂ ክኸይድ ኣይክእልን። ጓለይ ኣብ ሪስክ ስለ ዘላ። ፓርቲ መንበር ኣይኮነትን፣ ኣመራርሓ ኣባል ኣይኮነትን፣ ደጋፊት እውን ኣይነበረትን፣ ተሳታፊት እውን ኣይነበረትን። ሰምሃል መለስ ዜናዊ ቅድሚ እቲ ኣብ መንጎ መንግስታት ፌደራልን ትግራይን ዝተወልዐ ጎንፂ ናብ ቲያትር ዝተቐየረ መጽሓፍ ቀዳማይ ሚኒስትር ነበር መለስ ዜናዊ ንምምራቕ ናብ ትግራይ ከም ዝተጓዓዘት እትገልጽ ወይዘሮ ኣዜብ መስፍን፣ ድሕሪ እቲ ጎንፂ መጓዓዝያ ስለ ዝተቋረጸ ናብ ኣዲስ ኣበባ ከም ዘይተመለሰት ኣረዲኣ። መጽሓፍ ናብ ቲያትር ዝተቐየረ ነይሩ። ንዕኡ ኢናጉሬት ክትገብር ምስ ገዚፍ ቲም እያ ከይዳ። ኤንድ ፕላስ ናይ ኣቦኣ ዝረአ ኤግዚቢሽን ነይርዋ፣ ንዕኡ ክተዘጋጁ እያ ወፅያ። ገዚፍ ቲም ቲያትር ዝሰርሕ ሒዛ እያ ወፅያ። መንግስቲ ዓፂዎ ፍላይት ኣይመፀትን። ትኬታ ፕሩፍ ክግበር ይከኣል። ብተወሳኺ ወዲ ሜጀር ጀነራል ሓየሎም ኣርኣያ መንእሰይ ብርሃነ መስቀል ሓየሎም እውን ምስ ሰምሃል ምእሳሩ ከም ዝሰምዐት እትዛረብ ወይዘሮ ኣዜብ፣ ሰምሃል ንምንታይ ከም ዝተኣሰረት ዛጊድ ዝምልከቶም ኣካላት ከም ዘይሓበሩላ ገሊጻ። ለይቲ ከም ዝኣተውዋ ነጊሮምኒ። ካብቶም ዝነበሩ ህዝቢ ተኸቲልዋ ከይዱ ነይሩ። ሓደ 50 ዝኾኑ ኣበይ ይወስድዋ ከም ዘለዉ ሪኦም። ዘን ብለይቲ ንሳን እቲ ንእሽተይ ወዲ ሓየሎም ብርሃነ መስቀልን ሒዞም ከይዶም ሰሚዕና። ክሳብ ሕጂ ካብ ኦፊሻልስ ክረክብ ሞኪረ፣ ዝረኸብክዎ ኦፊሻል ስለ ዘይብለይ እዚ እዩ ክብለኩም ኣይክእልን። ተኸሲሳ ኣይትፈልጥን ኣይተኸሰሰትን ዝፈልጦ የብለይን። ክሲ ኣየናይ ናይ መንግስቲ ትካል እዩ ኣሲርዋ? መን እዩ ኣሲርዋ? መብርሂ ኣይረኸብኩም። ኣዲኣ እየ ኣብ ማእኸል ኣዲስ ኣበባ ይቕመጥ ኣለኹ። ማንም ኢንፎርሜሽን ዝሃበኒ የለን እንታይ ከም ተፈጠረ እውን። ሶ ህይወታ ኣብ ሓደጋ ክኸውን ስለ ዝኽእል ካብኡ ንላዕሊ ክዛረብ ኣይደልን። ጓለይ ጥራሕ ኣብ ምድላይ እየ ክረባረብ። ዝፈልጦ ነገር የብለይን። መብርሂ ዝሃበኒ የብለይን። ሰምሃል መለስ ዜናዊ ንምንታይ ከም ዝተኣሰረት ንምፍላጥ ቢቢሲ ንፕረስ ሰክረታርያት ዓቃቢ ሕጊ ኣወል ስልጣንን ንሓላፊ ርክብ ህዝቢ ፖሊስ ፌደራል ጄላን ኣብዲን ዝሓተተ እንትኾን፣ ብዛዕባ እቲ ጉዳይ ዝፈልጥዎ ከም ዘይብሎም ተዛሪቦም። ኤርትራዊ ተቐዳዳሚ ብሽክሌታ ቢንያም ግርማይ ብሉጽ ተቐዳዳማይ ኣፍሪቃ 2020 ተባሂሉ። እቲ ሽልማት ብወደብቲ ዙር ጋቦን ዓመታዊ ዝወሃብ ኮይኑ፣ ኣርባዕተ ኤርትራውያን ተቐዳደምቲ ምስ ሕጹያት 10 ተረቑሖም ነይሮም። ወዲ 20 ዓመት ቢንያም ኣባል ፈረንሳዊት ክለብ ኒፖ ደልኮ ዋን ፕሮቪንስ ኮይኑ፣ እቲ ብዕድመ ዝነኣሰ ተዓዋቲ እዚ ሽልማት እዩ። ብምኽንያት እቲ ሓድሽ ዓይነት ኮሮና ቫይረስ ናብ ብሪጣንያ ዝግበሩ በረራታት እናተቋረጹ እንትኾኑ፣ ሕብረት ኣውሮጳ ናይ ሓባር ቅዋም ንምሓዝ ኣብቲ ጉዳይ ኣድሂቡ ይዘራረብ ኣሎ። እቲ ሓድሽ ዓይነት ኮሮና ቫይረስ ካብቲ ዝተለምደ ብ70 ሚእታዊት ፈጢኑ ዝመሓላለፍ ኮይኑ ምዃኑ ዝተገለጸ እንትኸውን፣ ክንደይ ዝኣክል ሓደገኛን ቀታልን ምዃኑ ግና መጽናዕቲ እናተገብሮ እዩ ዝርከብ። ሓላፊ ትካል ውሕስነት ኣቪዬሽን ኤውሮጳ፣ ነፈርቲ ቦይንግ 737 ማክስ ሕጂ ንበረራ ውሑሳት ኮይነን ኣለዋ ኢሉ። ፓትሪክ ካይ ትካሉ ነተን ነፈርቲ ብዕምቆት ከም ዝገምገመ ገሊጹ። ነፈርቲ ቦይንግ 737 ማክስ ድሕሪ እቲ ህይወት 346 ሰባት ዝቐዘፈ ክልተ ሓደጋታት ካብ መጋቢት 2019 ጀሚረን ካብ በረራ ተኣጊደን ምጽንሐን ዝዝከር እዩ። ኤርትራ ነቲ ብሰንኪ ዓለም ለኻዊ ለበዳ ኮሮና ቫይረስ ደንጊጋቶ ዝጸንሐት ኣዋጃት ዕጽዋ ዘትርር ሕግጋት ኣውጺኣ። ብመሰረት እቲ ሓድሽ ሕጋጋት ኣብ መላእ ሃገር ካብ ሓደ ከተማ ናብ ካልእ ከተማ ወይ ገጠር፣ ከምኡ ድማ ካብ ሓደ ገጠር ናብ ካልእ ገጠር ወይ ከተማ ምንቅስቓስ ሰባት ክልኩል እዩ ተባሂሉ ኣሎ። ካሕሳይ ተወልደብርሃን ተወሳኺ ሓበሬታ ክህበና ምሳይ ኣሎ። የመስግነካ ሃይሉ። ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ ኤርትራ ትማሊ ኣብ ዘውፅኦ መግለፂ፣ ለበዳ ኮሮና ቫይረስ ብሰላሕታ ናብ ኩለን ዞባታት፣ ከምኡውን ናብ ገጠራት ብምስፍሕፋሕ ናይ ጉዕዞ ታሪክ ንዘይብሎም ሰባት እውን ክለክፍ ጀሚሩ ምህላው እዩ ኣፍሊጡ። እቲ ሓይሊ ዕማም ነቲ ምስፍሕፋሕ ንምዕጋትን ድሕነት ዜጋታትን ሃገርን ንምውሓስን ዕቱብን ተሪርን ስጉምቲ ምውሳድ ኣማራፂ የብሉን ብምባል፣ ካብ ጽባሕ ሰሉስ ዕለት 22 ሰዓት 6 ንግሆ ጀሚሩ ተግባራዊ ዝኸውን ሓደሽቲ ሕጋጋት ኣውፂኡ ከም ዘሎ የፍሊጡ። በቲ ዝወፀ ሓደሽቲ ሕጋጋት መሰረት ኣብ ኤርትራ ብዘይካቶም ክውንዘፉ ዘይክእሉ ብዝምልከቶም ኣካል ዝተፈቕዱ ልምዓታዊ፣ ኣገልግሎታውን ድሕነታውን ንጥፈታት ኩሉ ምንቅስቓስ ደው ዝብል ኮይኑ፣ ከምቲ ኣቐዲምካ ዝበልካዮ ኣብ መላእ ሃገር ካብ ሓደ ከተማ ናብ ካልእ ከተማ ወይ ገጠር፣ ከምኡ ድማ ካብ ሓደ ገጠር ናብ ካልእ ገጠር ወይ ከተማ ምንቅስቓስ ሰባት ክልኩል ኮይኑ ኣሎ። ካሕሳይ፣ ኣብ ኤርትራ ካብ 2 ሚያዝያ 2020 ጀሚሩ ተግባራዊ ኮይኑ ዝጸንሐ ዕጽዋ ምንባሩ ዝዝከር እዩ። እቲ ናይ ሎሚ ሕጋጋት እንታይ ዝተፈለየ ነገር ኣለዎ? ልክዕ ኣለኻ ሃይልሽ። እቲ ህዝቢ እቲ እዋን ዕጽዋ ስለ ዝነውሖ በብቕሩብ ነቲ ኣዋጃት ክስዕሮ እዩ ጸኒሑ። መንግስቲ ነቲ ኣዋጅ ዘፍኩስ ዝኾነ ምምሕያሻት ናይ ሕጊ ስለ ዘይገበረ ህዝቢ ኣብ ከቢድ ቁጠባዊ ጸገማት ከም ዝርከብ ገለ ካብ ነበርቲ ኣስመራ ኣብ ዝሓለፈ ሰሙን ነጊሮምና፣ ኣብ ሬድዮ እውን ኣቕሪብናዮ ነይርና ኢና። ብዘይካቲ ምስ መዓልታዊ መነባብሮ ህዝቢ ዝተኣሳሰር ኩሉ ንግዳዊ ንጥፈታት፣ ኩሉ ንግዳዊ ትካላት ተዓጽዩ ክጸንሕን እቶም ክሰርሑ ዝፍቀዶም ትካላት ድማ ሰዓት 8 ምሸት ክዓጽዉን ይእዝዝ። ብዘይካዚ ምንቅስቓስ ናይ ውልቂ መካይን፣ ንኣሽቱ መካይን፣ ካልኦት ናይ ሰብ መጓዓዚ ተሽከርከርትን ብዝምልከት ድማ ብዘይካ ፍሉይ ፍቓድ ደው ክብላ ብምባል ነቲ ኣቐዲሙ ዝነበረ ኣዋጅ ዳግማይ ኣትሪሩ ኣውጺእዎ ኣሎ። ኣብ ገጠር ኣብ ማሕረስን መርባሕ ጥሪትን ካልእ ኣገዳሲ ልምዓታዊ ስራሕን ዝተዋፈሩ ዜጋታት ስርሖም ክቕጽሉ፣ ኣብ ትካላት መንግስቲ ከኣ ካብ ኣገዳስን ክውንዘፍ ዘይክእልን ልምዓታዊ ኣገልግሎታውን ድሕነታውን መደባት ወጻኢ ዝውቱር ስርሑን ካልእ ኣገልግሎታት ደው ክብል እዩ። ግድነታዊ ማሕበራዊ ኣጋጣሚታት ማለት ከም ቀብሪ፣ ሓዘን ዝኣመሰሉ ብኣዝዩ ውሑድ ቁጽሪ ካብ 10 ዘይበዝሕ ሰባት ጥራይ ከም ዝፍጸም እዩ እቲ መምርሒ ደንጊጉ ዘሎ። ክውንዘፉ ዝኽእሉ ካልኦት ኩሎም ማሕበራዊ ኣጋጣሚታት ንኻልእ እዋን ክመሓላለፉ እቲ ፍሉይ ሓይሊ ዕማም ኣፍሊጡ ኣሎ። እቲ ሓድሽ ሕጋጋት ክሳብ መዓዝ ከም ዝጸንሕ ኸ ዝተገለጸ ነገር ኣሎ ድዩ? እዚ ኣዋጅ ዕጽዋ ዘብቅዓሉ እዋን ብንጹር ኣይተገለጸን። እንተኾነ እቲ ኩነታት እናተገምገመ ክመሓየሽ ከም ዝኽእል እዩ ተሓቢሩ ዘሎ ሃይልሽ። ሰራዊት ምክልኻል ኢትዮጵያ ንከተማ መቐለ ብ19 ሕዳር 2013 ዓመተ ምህረት እንትቆጻጸር ኣብ ልዕሊ ሲቪላት ዝበጽሐ መጉዳእቲ ከም ዘይነበረ ምግላጹ ይዝከር። ኣብቲ ንሰሙናት ዝተኻየደ ውግእ ምቁራጽ ኣገልግሎት መብራህቲ፣ ስልክን ኢንተርኔትን ብምንባሩ ምርግጋጽ ኣይተኻእለን ነይሩ። ኣብዚ ሕዚ እዋን ግን ኣብታ ከተማ ኣገልግሎት ስልኪ ክምለስ ብምኽኣሉ ቢቢሲ ዘዘራረቦም ዝተፈላለዩ ነበርቲ እታ ከተማ ኣብታ ከተማ ደብዳባት ከቢድ ብረት ከም ዝተኻየደን ኣብ ልዕሊ ሰላማውያን ነበርቲ ጉድኣት ከም ዝበጽሐን ንቢቢሲ ተዛሪቦም። ኣክሊሉ ጸጋይ። ኣይተ ካሕሱ ግደይ ይበሃሉ። ነባርነቶም ኣብ ከተማ መቐለ ክፍለ ከተማ ዓይደር እዩ። እዞም ገዛ ኣካርዮም ዝነብሩ ወላዲ ነቲ ብ19 ሕዳር ኣቆጻጽራ ኢትዮጵያ ወይ ድማ 28 ሕዳር ኣቆጻጽራ ኤውሮጳ ኣብ መንበሪ ገዝኦም ዘጋጠመ ሓደጋ ብኸምዚ ንቢቢሲ ገሊጾም። እቲ ኣጋጣሚ ከቢድ ብረት እዩ በሪሩ እዩ መፂኡ ወዒና። ካብኡ እታ በዓልቲ ገዛ ኢለ ተወቒዓ እያ። ወደይ ሓደ ለ ተወቒዑ እዩ። ሓንቲ ኢዳ ዝተሰበረት እኒኣ ተካራይት ኣብቱ ናዕሪ ገዛ፣ ሓንቲ ለ እግራ ዝተሰበረት እኒኣ ተካራይት፣ ሓንቲ ኣብዚ የውፅዋ ለ ገፃ ለ ተወቒዓ። ኣርባዕተ ሰባት ሞይቶም። ጠቕላላም ኣብታ ገዛ ተወቓዕና ሰባት 11 ሰባት ኢና። እቶም ኣርባዕተ ንሞቱ፣ ሰብኣይ ሰበይቲ፣ ክልተ ደቁ፣ ሓደ ቆልዓ ተሪፉ። እቶም ክልተ እታ እግራ ዝተሰበረቲ፣ እታ እዚታ ኣፍ ልባ ጥዋይ ለወቕዓ ቆልዓይ ኣብ ሆስፒታል እዮም ወፂ ዓይደር። ኣነ ለዓለይ ሕክምና ይቐርኒ ከዚ ኢና መፂና እኒና። እታ ሰበይተይ ባዕለይ እቲ ሕክምና ከድካ መድሓኒት የለይ። እቶም ዘይንቀሳቐሱ ሰባት እዮም ኣብኡ ሃሪሶም እኒኦም እምበር፣ በቃ መድሓኒት ግዝኡ እዩ ዝበሃል፣ ግዝኡ ገዚእና ድማ ደገ የለ፣ ምንም መድሓኒት ዝበሃል እኮ የለይ። ካልእ ስማ ክግለጽ ዘይደለየት ኣደ ክልተ ቆልዑት ነባሪት ከተማ መቐለ ክፍለ ከተማ ሓወልቲ ነቲ ሰራዊት ኢትዮጵያ ናብታ ከተማ ኣብ ዝኣተወሉ መዓልቲ ዝነበረ ኩነታት ዘስካሕክሕ ክትብል ትገልጾ። ርሕቕ ርሕቕ እናበለ እዩ ድምፅታት ቦምባታት ንሰምዕ ነርና። ዕለት 19 ቀዳም መዓልቲ ግን በቃ ናስተወልሕና ለለናዮ ከባቢ ተኩስታት እና ደሞ ብጣዕሚ ከበድቲ ዝኾኑ መሳርያታት ምድብዳብ ተጀሚሩ። ቅድሚኡ ነፈርቲ ገለ ላመፃ ይድብድባና ነይረን እየን ኣብ ከባቢና። ግን በሽዕትኡ ግን በቃ ብርእስና ንሓለፈ ድምፂ ለ ብጣዕሚ ኣጨናቒ፣ ቆልዑታት ክበኽዩ ክሽበሩ፣ ኣዴታት ብጣዕሚ ክሓዝና ከእውያ ጸሎት ከብዝሓ ጀሚረን። ካብኡ ለለ ጎረቤትና ለ ማማ ሙሉ ኣሸንዳ ዝበሃል ኣለ ላብ ገፀን ቦምቢ ተደብሪ ህይወተን ክስእና ክኢለን ሽዑ መዓልቲ ማለት እዩ። ብጣዕሚ መሕዘናይ ነይሩ። ቀዳም ንሕና ኣብ ዝኾነ ስኒና ሓዲርና፣ ኣብ ዝኾነ ኣንደርግራውንድ ገዛና ሓዲግና፣ በቃ ስድራና ኩሉ ተበታቲንና፣ መከላከያ ክኣትዉ እዮም ተባሂሉ ብጣዕሚ እዩ ራዕዲ ነይሩ። ተኩሲ ተዓጅቦም እዮም መጾም። ኣይተ ካሕሱን እታ ስማ ዘይተገለጸት ኣደን ከም ዝብልዎ፣ ኣብዚ ሕዚ ካብ ምሸት ክሳብ ንግሆ ዝጸንሕ ኣዋጅ እቶ እቶ ኣሎ። ምሸት ምሸት ብተደጋጋሚ ተኹሲ ዝስማዕ ኮይኑ፣ ገለ መናእሰይ ነቲ ኣዋጅ እቶ እቶ ጥሒስኩም ብዝብል፣ ገሊኦም ድማ ነቲ ኣብ ልዕሊ ንብረት ህዝብን መንግስትን ከምኡውን ኣብ ልዕሊ መንበሪ ገዛውቲ ክፍጸም ይኽእል እዩ ዝበልዎ ስርቂ ንምክልኻል ብምውጽኦም ከም ዝተቐተሉ ምስምዓ እታ ኣደ ትገልጽ። ስሙ ክግለጽ ዘይደለየ ዶክተር ድማ ነቲ ኣብ ከተማ መቐለ ዓይደር ሪፈራል ሆስፒታል ዝረኣዮ ገሊጹልና። ንድሕነቱ ብዝብል ድምጹ ክንጥቀም ኣይከኣልናን፣ ግን ድማ ነዚ ዝስዕብ ኢሉና። ቀዳም 19 ሕዳር ካብ ንግሆ ሰዓት 4 ጀሚሩ ሓይልታት ምክልኻል ፌደራል ናብ መቐለ ከበድቲ ኣፅዋር ክትኩሱን ደብዳብ ነፈርቲ ከካይዱን ጀሚሮም። ክሳብ ምሸት ድማ ቀፂሉ። መቐለ ብከቢድ ትድብደብ ነይራ። ኣነ ንባዕለይ ናብ ሆስፒታልና ዝመፁ ናይ 22 ሰባት ኣስከሬናት ቆፂረ እየ። ኩሎም ሲቪላት እዮም ነይሮም። እቶም ዝበዝሑ ድማ መናእሰይ ከም ዝነበሩ ተዓዚበ። ካብ መንጎቶም ዝተቐትሉ ቆልዓ 10 ዓመትን ከባቢ 70 ዓመት ዝገበራ ኣደን ይርከብኦም። ክሳብ 70 ዝቆሰሉ ሰባት እውን መፂኦምና ነይሮም። ሓይልታት ፌደራል ንከተማ መቐለ ቅድሚ ምቁፅፃሮም ቅድሚ ክልተ ሰሙን ይኸውን ኣብ ሓደ ካምፓስ ዩኒቨርሲቲ መጥቃዕቲ ኣየር ተፈፂሙ ነይሩ። 22 ዝቆሰሉ ሰባት መፂኦምና ሓኪምናዮም ኢና። ሓደ ካብቶም ዝቆሰሉ ግን ተመራቂ ተምሃራይ ክፍሊ መፅናዕቲ ማሕበረሰብ ዝነበረ ሞይቱ። እንደርታ ኣብ ዝበሃል ከባቢ መቐለ ብዝተፈፀመ መጥቃዕቲ ኣየር ድማ ኣደን ጓልን ተወቂዐን። እታ ኣደ ሽዑ ክትመውት ከላ ነታ ቆልዓ ኣቦኣ ሒዝዋ ናባና መፂኡ። ክነድሕና ግን ኣይከኣልናን። ቀዳማይ ሚኒስተር ኣብይ ኣሕመድ ብዛዕባ እቲ ኣብ ትግራይ ኣካይድናዮ ዝበሎ ሕጊ ናይ ምኽባር ወተሃደራዊ ወፍሪ ንኣባላት ባይቶ ወከልቲ ህዝቢ ኣብ ዝሃቦም መብርሂ ግን ሰራዊት ምክልኻል መቐለ ንምቁፅፃር ኣብ ዘካየዶ ወፍሪ ዋላ ሓደ ሲቪል ጉድኣት ከም ዘይበፅሖ ኣረጊፁ ተዛሪቡ ነይሩ። ኣሜሪካውያን ኣመምቲ ሕጊ ንሕውየት ብሰንኪ ለበዳ ኮሮና ቫይረስ ዝተሃሰዩ ትካላትን ስራሕ ኣልቦ ሰባትን ዝውዕል ሓገዝ ኣስታት 900 ቢልዮን ዶላር ኣጽዲቖም። ንዝቕጽሉ ትሽዓተ ኣዋርሕ ንመሳለጢ መንግስታዊ ዕዮታት ተባሂሉ ዝተሰልዐ ካልእ 1.4 ትሪልዮን ዶላር እውን ኣሎ። እዚ ሓድሽ ሓገዝ ዝመጽእ ዘሎ ቅድም ክብል ዝወሃቡ ዝጸንሑ ምስ ኮቪድ-19 ዝዛመዱ ሓገዛት ኣብ መወዳእታ እዚ ወርሒ ኣብ ዘብቅዕሉ እዋን እዩ። ፕሬዚደንት ቺለ ሰባስቲያን ፒነራ ነቲ በታ ሃገር ዝወፀ ሕጊ ጥሒሱ ብዘይመሸፈኒ ኣፍን ኣፍንጫን ሰብ ኣብ ዘለዎ ስእሊ ስለ ዝተስኣለ 3,500 ዶላር ከም ዝተቐጽዐ ተገሊጹ። ኣቦ መንበር ኮሚሽን ሕብረት ኣፍሪቃ ብዛዕባ እቲ ኣብ ትግራይ ዘሎ ኩነታት ኣብ ዝሃቦ መግለጺ ኢትዮጵያ ተባዕ ስጉምቲ እያ ወሲዳ ኢሉ። ሙሳ ፋቂ መንግስቲ ኢትዮጵያ ናይቲ ሃገር ሓድነትን ምርግጋእን ንምውሓስ ተባዕ ስጉምቲ እያ ወሲዳ ክብል ገሊጹ። ሃብቶም ወልደ ዮሃንስ። ኣቦ መንበር ሕብረት ኣፍሪቃ ሙሳ ፋኪ ነዚ ዝገለጸ ኣብቲ ኣብ ጅቡቲ ዝተኻየደ መበል 38 ህጹጽ ኣኼባ ሃገራት ኢጋድ እዩ። እቲ ኣቦ መንበር ብዛዕባ እቲ ኣብ ትግራይ ዘጋጠመ ቅልውላው ዝምልከት ክዛረብ እንከሎ ፌደራላዊ መንግስቲ ኢትዮጵያ ዝወሰዶ ስጉምቲ ሕገ መንግስቲ ናይቲ ሃገር ንምኽባር እዩ ብምባል እዚ ኸኣ ዝኾነት ሃገር ክትገብሮ ሕጋዊ ሓላፍነት ኣለዋ ኢሉ። እቲ ኣቦ መንበር ኣብቲ ብዝሓለፈ ወርሒ ኣብ ዘውፅኦ መግለጺ ግን ክልቲኦም ወገናት ነቲ ግጭት ንምፍታሕ ክዘራረቡ ጸዊዑ ምንባሩ ዝዝከር እዩ። ሙሳ ፋኪ ድሕርቲ ኣብ ክልል ትግራይ ዘጋጠመ ቅልውላው ብዙሕ ሰብ ከም ዝተፈናቐለ ብምግላጽ ሃገራት ኢጋድ ነቶም ዝተፈናቐሉ ሰባት ፍሉይ ኣቓልቦ ብምሃብ ኢትዮጵያ ኣብ እትገብሮ ሰብኣዊ ሓገዛት ኣብ ጎድና ደው ክብላ ጻውዒት ኣቕሪቡ። ኣብቲ ንሓደ መዓልቲ ኣብ ጅቡቲ ዝተኻየደ ኣኼባ ሃገራት ኢጋድ መንግስቲ ኢትዮጵያ ንዝወሰዶ ስጉምቲ ደገፈን ገሊጸን ኣለዋ። ነዚ ስዒቡ ቀዳማይ ሚኒስትር ኣብይ ኣሕመድ እቲ ሕጊ ንምኽባር ኢልና ዝወሰድናዮ ስጉምቲ ሕጋውነቱ ተረዲእኹም ኣፍልጦ ብምሃብ ከምኡ እውን ንመንግስቲ ኢትዮጵያ ንምድጋፍ ዝወሰድኩሞ ቆራጽ ስጉምቲ እመስግን ብምባል ኣብ ማሕበራዊ መራኸቢ ጽሒፉ። ኣብ መጀመርታ ሰሙን ወርሒ ሕዳር ኣብ ክልል ትግራይ ዝተወልዐ ኲናት ኣብ ኢትዮጵያ ሓሊፉ ኣብ ጎረባብቲ ሃገራት እውን ጽልዋ ከም ዝፈጥር ክንገር ምጽንሑ ዝዝከር ኮይኑ ሃገራት ኢጋድ እውን ነዚ ኣርእስቲ እዚ ከም ዝተመያየጣሉ ተገሊጹ። ዋና ቤት ጽሕፈት ሃገራት ኢጋድ ኣብ ጅቡቲ ኮይኑ ኤርትራ፣ ሱዳን፣ ኢትዮጵያ፣ ጅቡቲ፣ ደቡብ ሱዳን፣ ኬንያ፣ ሶማልያን ኡጋንዳን ድማ ኣባላት እዚ ዞባዊ ማሕበር እየን።